ሰላም፣ ከመይ ተምስዩ ክቡራት ተኸታተልቲ ፎኖ ኤሪ ቲቪ? ሎሚ ዓርቢ 24 ለካቲት ሰዓት 9 ዝተዳለወ ዜና መሰናዶ ሒዘልኩም ቀሪበ ዘለኹ ኣዲብ ዓብዴ። ፈለማ ኣርእስተ ዜና። ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ራብዓይ ምዱብ ኣኼብኡ ቃኒዑ። ኣብ ምምሕዳር ከባቢ ዓዲ ዑመር ንኡስ ዞባ ተሰነይ ዘጋጠመ ባርዕ ሓዊ ኣብ ጫካታት ጉድኣት ኣውሪዱ። ኣብ ንኡስ ዞባታት ደቡብ ገስጋስ ትምህርቲ ንምሕያል ዝሕግዝ ርክባት ተኻይዱ። ፕረዚደንት ደቡብ ሱዳን ብግጭት ሕድሕድ ዝተሰደዱ ሚልዮናት ዜጋታት ክምለሱ ጸዊዑ። መንግስቲ ናይጄርያ ብእዋን ፕረዚደንታውን ባይታውን ምርጫታት ናይ መሬት ዶባት ክዕጾ ትእዛዝ ኣመሓላሊፉ። ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ክግበር መንግስቲ ቻይና ጸዊዑ። ዝርዝር ዜና። ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ራብዓይ ምዱብ ኣኼብኡ ቃኒዑ። ካብ ህዝባዊ ርክባት ናይቲ ማሕበር ዝተላእኸ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ብ23ን 24ን ለካቲት ራብዓይ ምዱብ ኣኼብኡ ኣብ ኣስመራ ቃኒዑ። ኣብቲ ኣብ ኣብያተ ጽሕፈት ዞባታትን ማእከላይ ቤት ጽሕፈትን ዝነጥፉ ኣባላት ማእከላይ ባይቶ ዝተሳተፍዎ ኣኼባ፣ ምኽትል ዋና ጸሓፍን ሓላፊ ክፍሊ ምውዳብን ኣቶ ክብረኣብ ኪዳነ፣ ጸብጻብ ንጥፈታት ስራሕ 2022፣ ውጥን ስራሕ 2023 ኣቕሪቡ። ሃገራዊ ኮንፌደሬሽን ሰራሕተኛታት ኤርትራ ውዳቤታቱ ንምሕያል መሰረታውያን ማሕበራት ኣብያተ ጽሕፈት ክኸፍታን ናይ መሳለጥያ ኣቕርቦት ክወሓሰለንን ይስርሓሉ ከም ዘሎ ዝገለጸ ኣቶ ክብረኣብ፣ ብውልቅን ብመልክዕ ተራድኦታትን ኣብ ሕርሻ ኣብ ዝነጥፉን ብዝሒ ዘለዎም መንእሰያት ሰራሕተኛታት ኣብ ዝሓቖፋ ትካላትን ምስ ዘሎ ሰፊሕ ናይ ምውዳብ ተኽእሎ ተበግሶታት ይውሰድ ከም ዘሎ ኣብሪሁ። ኣቶ ክብረኣብ ኣስዒቡ፣ ሃገራዊ ኮንፌደሬሽን ሰራሕተኛታት ኤርትራ ንመንእሰያት ሞያ ኣብ ምዕጣቕን ኣብ ምምዕባልን፣ ኣብ ምሕያል ደቂ ኣንስትዮ፣ ምስ ዕዮ ኣብ ዝተኣሳሰር ጉዳያት፣ ኣብ ምድራዕ ልምዓታዊ ወፈራታት፣ ከምኡውን ኣብ ምድላብ ንቕሓት ድሕነትን ጥዕናን ኣብ ቦታ ስራሕ ዘተባብዕ ስራሕ ከም ዝተዓመ ገሊጹ። ንዝምድናታት ወጻኢ ብዝምልከት፣ ነቲ ክኸይድ ዝጸንሐ ዞባውን ኣህጉራውን ዝምድናታት ኣብ ምዕቃብን መሻርኽቲ ኣብ ምስሳንን ጽቡቕ ስራሕ ከም ዝተሰርሐ ብምጥቃስ፣ ምስ ሃገራዊ ኮንፌደሬሽን ሰራሕተኛታት ኤርትራ ምሕዝነት ክፈጥራ ዝኽእላ ማሕበራት ሰራሕተኛታት ምልላይን ምስሊ ኮንፌደሬሽንን ሃገርን ዝኹልዕ ዋዕላታት ምስራዕን ኣገዳሲ ምዃኑ ኣስሚሩሉ። ኣብ መወዳእታ፣ ምቋም ኣካያዲት ሽማግለ ኣብ ዞባታት፣ ምክያድ ጎስጎሳትን ሰሚናራትን ኣብ ትካላት፣ ምዕባይን ምቁጽጻርን ውጽኢት ኣባላት፣ ምጽፋፍ ማዕከን ሓበሬታ ሰራሕተኛታት፣ ምስራዕ ዓውደ ዘተ ስሉሳዊ ዝምድናታት፣ ምምልማል መንእሰያት ካድራት ሃገራዊ ኮንፌደሬሽን ሰራሕተኛታት ኤርትራ፣ ምሕያልን ምክትታልን ኮሚቴታት ድሕነትን ጥዕናን ኣብ ቦታ ስራሕ፣ ምሕያል ማእከላት ሞያዊ ስልጠና ሰራሕተኛታት ኣብ ዞባታት፣ ከምኡውን ምዝዛም ሓድሽ ህንጻ ሃገራዊ ኮንፌደሬሽን ሰራሕተኛታት ኤርትራ ካብ ቀንዲ መደባት ስራሕ 2023 ምዃኑ ገሊጹ። ተሳተፍቲ ብወገኖም ኣብ ዝቐረበ ጸብጻብን ውጥን ስራሕን ዕቱብ ዘተ ኣካይዶም። ኣብዚ ንክልተ መዓልቲ ዝተኻየደ ራብዓይ ምዱብ ኣኼባ ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ፣ ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት፣ ኣብ ቁጠባዊ ፖሊሲ መንግስቲ ኤርትራ፣ ማሕበራዊ ፍትሒ ንምርግጋጽን ምዕሩይ ዕድላት ንምፍጣርን ኣብ ዝግበር ዘሎ ጻዕርታት፣ ከምኡውን ኣብ ገስጋስ ቁጠባ ኤርትራ ኣተኲሩ ሰፊሕ መግለጺ ሂቡ። ኣብ ምምሕዳር ከባቢ ዓዲ ዑመር ንኡስ ዞባ ተሰነይ ዱባቴብ ኣብ ዝተባህለ ቦታ ካብ 1 ለካቲት ጀሚሩ ንሓሙሽተ መዓልታት ዝቐጸለ ባርዕ ሓዊ ኣብ ሃብቲ ገረብን እንስሳ ዘገዳምን ጉድኣት ኣውሪዱ። ሓላፊ ቁጽጽር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ተስፋማርያም በርሀ ኣብ ዝሃቦ ሓበሬታ፣ በቲ ባርዕ ኣብ ኣስታት 100 ሄክታር ዝነበረ ሳዕርን ኣግራብን ከም ተሃሞኸ ገሊጹ። እቲ ከባቢ ኣግራብ ዝበዝሖ ስለ ዝኾነ፣ ነቲ ባርዕ ምጥፋእ ሓዊ ንምቁጽጻር ዝተኻየደ ጻዕሪ ብድሆ ከም ዘጋጠሞ እውን ኣፍሊጡ። ጠንቂ ናይቲ ባርዕ ዛጊት ብንጹር እኳ እንተዘይተፈልጠ፣ ኣብቲ ከባቢ ሽዱሽተ ሓዊ ዝተኣጉዶ መፍሓሚ ቦታታት ስለ ዝተረኽበ፣ ካብኡ ዝተበገሰ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ዝሓለፈ ሽዱሽተ ኣዋርሕ ኣብ ምምሕዳር ከባቢ ፋንኮ ኣብ 15 ሄክታር፣ ኣብ መንጎ ምምሕዳር ከባቢ እንጅሓይን ካምቦ 9 ኣብ 10 ሄክታር፣ ኣብ ሕመራይ፣ ሓሪክ፣ ኣቡራስን ዓሊ ገረዳን ከኣ ብጠቕላላ ኣብ 200 ሄክታር ሓደጋ ባርዕ ከም ዘጋጠመ፣ ከም ሳዕቤኑ ድማ ኣስታት 3000 ኣግራብን ብርክት ዝበለ ሳዕርን ከም እተሃሞኸ እቲ ሓበሬታ ወሲኹ ኣፍሊጡ። ዘጋጥም ሓደጋታት ባርዕ መብዛሕትኡ ብሰንኪ ዘይጠፍአ ሽጋራን ገዋሶት ኣጊዶሞ ዝገደፍዎ ሓውን ኮይኑ ምጽንሑ ዝሓበረ ኣቶ ተስፋማርያም፣ ኣብዚ እዋን እዚ ገኒኑ ዝረአ ዘሎ ጠንቂ ባርዕ ግና ንሕርሻዊ መዓላ ተባሂሉ ዝቃጸል ቆጥቋጥን ንጥፈታት ምፍሓምን ስለ ዝኾነ፣ ዜጋታት ልዑል ጥንቃቐ ክገብሩ ተላብዮም። ዱባቴብ ካብ መስመር ተሰነይ ባረንቱ ንሸነኽ ደቡባዊ ምብራቕ ኣብ ዝርከብ ገማግም ሩባ ጋሽ ዝርከብ ኮይኑ፣ ብጽዑቕ ኣግራብ ዝተሸፈነ ቦታ እዩ። ኣብ ንኡስ ዞባ ገለብ ልምዓት ጀራዲን ብዓይነትን ስፍሓትን ብምምዕባል ርቡሕ ምህርቲ ንምሕፋስ ይስራሕ ከም ዘሎ ተገሊጹ። ወኪል ኤሪና ተስፋንኪኤል ገብረየስ መልክዕ ጸብጻብ ንዘዳለዎ ትሕዝቶ ሳምራዊት ሊቭዮ ከተቕርቦ እያ። ኣብ ንኡስ ዞባ ገለብ ልምዓት ጀራዲን ብዓይነትን ስፍሓትን ንምምዕባል ይስራሕ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ የማነ መብራህቱ ገሊጹ። እቲ ቀንዲ ዕላማ መስኖኣዊ ሕርሻ ብምስፋሕ፣ ሓረስቶት ክራማት እናተጸበኻ ካብ ዝርከብ ውሑድ እቶት ተገላጊሎም፣ ርቡሕ ምህርቲ ኣእካል፣ ኣሕምልትን ፍረታትን ንኽሓፍሱ ምዃኑ ኣነጺሩ። ኣብ ኣሕምልቲ ብሓፈሻ፣ ኣብ ድንሽ ድማ ብፍላይ ተጠርዩ ዘሎ ተመክሮ ብቐሊል ዝጥመት ከም ዘይኮነ ብምጥቃስ፣ ኣብቲ ንኡስ ዞባ ቀረብ ምሩጽ ዘርኢ ድንሽ ዝወሓሰሉ ኩነታት ንምፍጣር ዝሕግዝ ባይታ ይመቻቻእ ከም ዘሎ እውን ሓቢሩ። ኩነታት ጀራዲን ክረአ ከሎ ኣብ ደሓን ኩነታት ኣሎ ኢና ክንብሎ ንኽእል። ብፍላይ ኣብ ገለ ገለ ኣብ በዓል ድንሽ፣ ኮሚደረ፣ ኣሕምልቲ ኣብዚ ደሓን ዝኾነ እቶት ከም ዘለዎ እዩ ዝፍለጥ። ብፍላይ ኣብዚ ናይ ለብዘበን ወቕትታት እንተ ደኣ ርኢናዮ፣ ብፍላይ ካብ ነዊሕ ቦታታት ደኣ እዩ ዝመጽእ እቲ ዘርኢ ናይ ድንሽ እምበሪ፣ ካብ በዓል ዓዲ ቀይሕ ዞባ ደቡብ ዝመጽእ ዘርኢ እዩ። ከምኡ እውን ኣቐዲሙ ዝመጽእ ዝነበረ ካብ ዞባ ማእከል እዩ። ናይ ለብዘበን ሕጂ መብዛሕትኦም እዞም ሰብ ጀራዲን ካብ ዓዲ ቀይሕ እዮም ኣምጺኦሞ። ኣብዚ መሬት እዚ ተሰማሚዕዎ ዘሎ ከኣ ናይ ብሓቂ ብዝያዳ ርኢኹሞ ትኾኑ ተንቀሳቒስኩም እንተ ደኣ ኮንኩም ኣብዚ ከባቢ ኣዝዩ ውጽኢታዊ ዝኾነ ፍርያት ናይ ድንሽ እውን ተረኺብዎ ኣሎ። ናይ ካውሎ፣ ናይ ሓምለ መምሊ እውን ጽቡቕ ዝኾነ ውጽኢት ተረኺብዎ ኣሎ። ስለዚ ንኡስ ዞባና ብፍላይ ኣብ ናይ ጀራዲንን ናይ ሓምልን ናይ ፍርያት ናይ ጀራዲን ኣዝዩ ውጽኢታዊ ምዃኑ በዚ ይረኣየካ ማለት እዩ። ነዚ ናይ ነዊሕ ሃልኪ ካብ ዞባ ደቡብ ዝመጽእ ዘሎ ድዩ፣ ካብ ነዊሕ ሃልኪ ካብ ዞባ ማእከል ዝመጽእ ዘሎ እውን መኽዘን ብደረጃ ጨንፈር ሕርሻ ወይ ከዓ ዝምልከቶ ኣካል ናይ እንዳ ሕርሻ እንተ ደኣ ኣብዚ ንኡስ ዞባና ከምቲ ተተሊሙ ዝነበረ ተግባራዊ ኮይኑ፣ ኣብ መነባብሮ ናይ ሰብ ጀራዲን፣ ኣብ መነባብሮ ናይቲ ህዝቢ እውን፣ ዋላ እቶም ካብ ርሑቕ ቦታታት ክገብሩ ዝኽእሉ ንኣሽቱ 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 ጀራዲን ዘለውን ኣፍረይቲ ክኾኑሉ ዝኽእሉ ኩነታት ስለ ዝፍጠር፣ ነዚ ኣብ ቀጻሊ ክትግበረልና እውን ሓደ ካብቲ ትጽቢት ንገብረሉ ዘለና ጉዳይ ብደረጃ ናይ ሕርሻ ማለት እዩ። ብወፈራታት ንሰላሰል ዘሎ ንጥፈታት ምዕቃብ ሓመድን ማይን ብዝምልከት ኣቶ የማነ፣ ኣብ 2022 ልዕሊ 30,000 ህዝቢ ብዝተሳተፎ ዕዉት መደባት ኣስታት 150,000 ሜትር ኪዩብ ከትሪን ልዕሊ 600 ኪሎ ሜትር ዛላ ክስራሕ ከሎ፣ 136 ኪሎ ሜትር ናይ ሓመድ ጽርግያታት ከም እተጸገነ ገሊጹ። ብዘይካዚ ኣብ ልዕሊ 900 ሄክታር ናይ ሕርሻ መሬት ከትርን ዛላን ከም ተሰርሐ፣ እዚ ድማ ካብቲ ዝተተለመ 75 ሚእታዊት ከም ዝሽፍን ብምንጻር፣ ጸገም ጽሩይ ማይ ምምሕዳር ከባቢ ማራት፣ ገርበትን ኣይባባን ንምቅላል ውጥን ከም ዘሎ፣ ካብ ዲጋ ኣይባባ ድርብ ረብሓ ንምርካብ ከኣ ዓሳታት ከም ተዘርኣሉ ኣረዲኡ። ኣብ ምዕቃብ ሓመድን ማይን ኣብ ግራት፣ ውልቀ ግራት ናይ ሓረስቶት እውን እዚ ብንጡፍ ደረጃ ይካየድ ነይሩ እዩ። ኣብዚ ሕጂ ምኹዓት ጎዳጉዲ ይካየድ ነይሩ። ኣብ ምዕቃብ ሓመድን ማይን ከኣ ምስራሕ ከትሪ፣ ዛላ፣ ዝተፈላለየ መንገድታት ተገይሩ እዩ። ናይ ብሓቂ ከኣ ነቲ መሬት ንምዕቃቡ ካብ ዝተፈላለየ መንገዲ እቲ ዝሽርሸር ዝነበረ ምስ ናይ ጎቦታት ጠባይ ምህላው ናብዚ ንኡስ ዞባና እውን ናይ ብሓቂ ውጽኢታዊ ዝኾነ ስራሕ ተሰሪሑ ክንብል ንኽእል። ጽሩይ ማይ ዘይረኸባ ዘለዋ ምምሕዳር ከባቢታት ኣሰከፍቲ ዝኾናና ናይ ምምሕዳር ከባቢ መራት እዩ፣ ኣብ በዓል ሮራ መንሳዕ። ብተዛማዲ እውን ኣብዚ ናይ ገርበት እውን ከምኡ ልክዕ ናይ ማይ ጸገም ዘለዎም ምምሕዳር ከባቢታት ኣለዋና። ከምኡ እውን ብተዛማዲ ክረአ ከሎ ዋላ ናይ ዛራ ማይ እንተሃለዋ እዛ ዴልታ እዛ ኣይባባ እውን ከምኡ ናይ ማይ ጸገም ኣለዋ። እዘን ሰለስተ ምምሕዳር እዚኣተን ከኣ ምናልባት ኣብዚ ዝመጽእ ዘሎ መደባት ከምዘን ብዝተፈላለየ መንገዲ ኣብ ጽሩይ ማይ በቒዐን ዘለዋ ኣብቲ ደረጃ እቲ ንኽበጽሓ ነዘን ሰለስተ ምምሕዳር ከባቢታት ከኣ ከም መደብ ኣብ ቀጻሊ ምስ ዝምልከቶ ኣካል እናተረዳዳእና ክንሰርሓሉ ከም መደብ ተታሒዙሉ ማለት እዩ። ኣብ መወዳእታ ኣቶ የማነ ኣብ መስርሕ ምምሃርን ምስትምሃርን ዝምስገን ዕቤት ይምዝገብ ከም ዘሎ ብምሕባር፣ ሎሚ ዓመት ንማራትን መዝባጥን እተገልግል ቤት ትምህርቲ ካብ መባእታ ናብ ማእከላይ ደረጃ ከም እተሰጋገረት፣ ቤት ትምህርቲ ምሕላብ ድማ ናብ ካልኣይ ደረጃ ከም ዝዓበየት ሓቢሩ። ኣብ ዳሳት ክመሃራ ካብ ጸንሓ ኣብያተ ትምህርቲ ንገለ ናብ ዘመናዊ ህንጻ ንምስግጋር መደብ ከም ዘሎ እውን ኣብሪሁ። ኣብ ንኡስ ዞባ ገለብ ልዕሊ 51,000 ህዝቢ ይነብር። ኣብ ንኡስ ዞባታት ደቡብ ኣብ መስርሕ ምምሃር ምስትምሃርን ዝተመዝገበ ብልጫታት ምዕቃብ ዝነበሩ ድኻማት ኣለሊኻ ንምእላዮም ዝዓለመ ርክባት ተኻይዱ። ኣብ ንኡስ ዞባታት መንደፈራ፣ ዓዲ ቀይሕ፣ ማይ ምነ፣ ጸሮና፣ ድባርዋን ደቀምሓረን ኣብ ዝተኻየደ ርክባት ንገስጋስ መስርሕ ትምህርቲ ብሓፈሻ ኣብ ቀዳማይ ሰሚስተር ንዝተዓሙ ንጥፈታት ድማ ብፍላይ ዘንጸባርቕ ጸብጻባት ቀሪቡን ተገምጊሙን። ተሳተፍቲ ኣብ ውጽኢት ተምሃሮ፣ ኩነታት መምህራንን ኣብያተ ትምህርትን፣ ጠንቂ ምቁራጽ ተምሃሮ፣ ተራ ኮም ኣብ መስርሕ ምምሃር ምስትምሃርን፣ ከምኡውን ኣብ ኣብያተ ትምህርቲ ዝተኻየደ ስፖርታዊ ንጥፈታትን ካልእን ኣብ ዘተኮረ ጸብጻባት ብዕምቀት ዘትዮም። ኣብ መወዳእታ፣ ስሉሳዊ ዝምድና መምህራን፣ ወለድን ተምሃሮን ክሕይልን ወለድን ደቆም ኣብ ግቡእ ግዜኦም ናብ መኣዲ ትምህርቲ ክልእኹን ብግቡእ ክከታተሉን ለበዋ ቀሪቡ። ወከልቲ ምምሕዳራት እተን ንኡስ ዞባታት ብወገኖም፣ ኣብ ኣብያተ ትምህርቲ ዘጋጥም ጸገማትን ሕጽረታትን ንምፍታሕ፣ ምምሕዳራት ኣብ ጎኒ ኣብያተ ጽሕፈት ትምህርቲ ብምዃን ዘድሊ ደገፍ ክገብራ ምዃነን ኣረጋጊጾም። ነበርቲ ሓውሲ ከተማ ጋሕተላይ ንኡስ ዞባ ጊንዳዕ ወረርቲ ኣግራብ ብቐንዱ ድማ ተምሪ ሙሳ ንምጥፋእ ኣብ 2019 ዝጀመርዎ ወፈራታት ሎሚ ዓመት ይቕጽሉ ኣለዉ። ኤረና ዝተወከሰቶም ነበርቲ ብሰንኪ ወረርቲ ኣግራብ ካብ ጥቕሚ ወጻኢ ኮይኑ ዝጸንሐ መሬት ሕርሻ ኣጽርዮም ኣብ ልምዓት ንምውዓሉ ኮማዊ ውዳቤታቶም ብምሕያል ይነጥፉ ከም ዘለዉ ገሊጾም። ኣመሓዳሪ ሓውሲ ከተማ ጋሕተላይ ኣቶ ዘርእሰናይ ጋይም ኣብ ጋሕተላይ ካብ ዝርከብ መሬት እቲ 1500 ሄክታር ዝሕረስ መሬት ብወረርቲ ኣግራብ ተጎልቢቡ ምጽንሑ ጠቒሱ፣ እቲ 450 ሄክታር ተጸሪጉን ተሓሪሱን እቶት ክሕፈሶ ከም ተኻእለ፣ ተሪፉ ዘሎ ንምጽራግ ድማ ሎሚ ዓመት ሰፊሕ ንጥፈታት ክካየድ ውጥን ከም ዘሎ ኣረዲኡ። እዚ ከምዚ ኢሉ እንከሎ፣ ካብ መደብራት ፈልሲ ኮርፖሬሽን ዘራእትን ጥሪትን ጋሕተላይ፣ መደበር ፈልሲ ማያት ከሞምን ባጽዕን ዝመጸ 1000 ፈልስታት ኣግራብ ኣብ ትካላት፣ ከምኡውን ኣብ መስመራት ጋሕተላይ ኣስመራ ባጽዕን ሽዕብን ከም ተተኽለ ኣብሪሁ። ኣቶ ዘርእሰናይ ኣስዒቡ፣ ኣብ ዝሰላሰልዎ ንጥፈታት ኮርፖሬሽን ዘራእትን ጥሪትን ኩባንያ ሓፈሻዊ ህንጸት ቀይሕ ባሕርን ዝገበረሎም ዘለዉ ደገፍ ኣመስጊኑ። ብኻልእ ወገን፣ ኣብ ሰለስተ ምምሕዳራት ከባቢ ከተማ ጊንዳዕ ብክኢላታት ሕርሻ ኣብ ዝተጸንዐ ቦታ፣ ብወፈራ ህዝብን ሰራሕተኛታት መንግስትን ዝተፈላለየ ፈልስታት ኣግራብ ከም ተተኽለ ካብ ቤት ጽሕፈት ጨንፈር ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። ንኹልኩም ተዓዘብቲ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ፕረዚደንት ደቡብ ሱዳን ሳልቫ ኪር ሚያርዲት ብሰንኪ ግጭት ሕድሕድ ናብ ጎረባብቲ ሃገራት ዝተሰደዱ ሚልዮናት ዜጋታት ሃገሩ ክምለሱ ጸዊዑ። ፕረዚደንት ሳልቫ ኪር ብ23 ለካቲት ኣብ ከተማ ጁባ ምስ ወከልቲ ተመዛበልትን ስደተኛታትን ኣብ ዘካየዶ ርክብ እዩ ነዚ ጻውዒት እዚ ኣቕሪቡ። መንግስቲ ናይ ተመለስቲ ጸጥታ ከም ዘውሕስ ቃል ዝኣተወ ፕረዚደንት ሳልቫ ኪር፣ ኣህጉራዊ ማሕበረሰብ ድማ ኣብ ምምላሶምን ምጥያሶምን እጃሙ ከበርክት ጸዊዑ ኣሎ። ተግባረ ዝተበጽሐ ስምምዕ ሰላም ናብ ዛዛሚ መድረኻቱ ኣብ ዝሰጋገረሉ ዘሎ እዋን፣ ምምላስ ዜጋታትና ካብ ጎረባብቲ ሃገራት ቀዳማይ ኣጀንዳ እዩ ክብል ፕረዚደንት ሳልቫ ኪር ሚያርዲት ኣስሚሩሉ። ዝበዝሑ ካብቶም ካብ 2013 ንሓሙሽተ ዓመታት ዝቐጸለ ግጭት ሕድሕድ ናብ ጎረባብቲ ሃገራት ዝተሰደዱ ልዕሊ 2 ሚልዮን ደቡብ ሱዳናውያን ኣብ ጎረቤት ሃገር ኡጋንዳ ኣብ ዝተደኮነ መዓስከር ተዓቒቦም ከም ዘለዉ እዩ ዝሕበር። ደቡብ ሱዳን ኣብ 2011 ናጽነታ ድሕሪ ምእዋጃ ናይ ፈለማ ምርጫታት ዝመጽእ 24 ታሕሳስ ከተካይድ ምዃና እዩ ዝግለጽ ዘሎ። መንግስቲ ናይጄርያ ጸጥታዊ ውሕስነት ናይቲ ጽባሕ 25 ለካቲት ዝካየድ ፕረዚደንታውን ባይታውን ምርጫ ንምርግጋጽ ምስ ጎረባብቲ ሃገራት ዘራኽብ ናይ መሬት ዶባት ክዕጾ ትእዛዝ ኣመሓላሊፉ። መንግስቲ ናይጄርያ ነዚ ስጉምቲ ዝወስድ ዘሎ፣ እቲ ምርጫ እናተቓረበ ኣብ ዝመጻሉ ብሕቡእ ክኣቱ ዝተፈተነ ልዕሊ 6000 ትምዩን መድመጺ ካርድን ወረቐት መንነትን ዝርከቦ ዝተፈላለየ ዘይሕጋዊ ሰነዳት ድሕሪ ምትሓዙ እዩ። ፕረዚደንት ሙሃመዱ ቡሃሪ ኣብ ዝሃቦ መግለጺ፣ ኣብ እዋን ምርጫን ምግላጽ ውጽኢቱን ክለዓል ንዝኽእል ናዕብን ዕግርግርን ንምግታእ ኣሃዱታት ጸጥታ ኣበርቲዖም ክሰርሑ ጸዊዑ ኣሎ። እዚ ናይ ሎሚ ዓመት ምርጫ ካብ 1999 እቲ ዝለዓለ ተወዳዳርነት ዝተራእየሉ ምዃኑ እዩ ዝግለጽ። ኣብታ ሃገር ኣብ ልዕሊ በርጌስን መድመጺ ማእከላትን ዝካየድ መጥቃዕትታት ነቲ ምርጫ ከዕንቅፎ ተሰጊኡ ምጽንሑ እዩ ዝሕበር። ፕሬዚደንት ኣሜሪካ ጆ ባይደን ብዛዕባ እቲ ምርጫ ዝሃቦ መግለጺ፣ ግዳማዊ ምትእትታው ካብ ቀንዲ ስግኣታት ናይቲ ምርጫ ምዃኑ እዮም ተንተንቲ ህሉው ኩነታት ዝእምቱ። መንግስቲ ቻይና ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ክግበር ንዘሎ ምትፍናን ንምፍዋስ፣ ነቲ ግጭት ንምትህድዳእን ድማ ቅልጡፍ ስጉምቲ ክውሰድ ጸዊዑ። ሚኒስትሪ ጉዳያት ወጻኢ ቻይና ትማሊ 23 ለካቲት ንመርገጺ ሃገሩ ኣብቲ ጉዳይ ኣመልኪቱ ብዘውጽኦ መግለጺ እዩ ነዚ ሓቢሩ። ክልተኣዊ ዘተን ርክባትን ኣተኣማማኒ መዳይ ንምዕራፍ ኲናት ዩክሬን ብምዃኑ፣ ነዚ ንምርግጋጽ ክጸዓር ድማ ጸዊዑ። ግጭትን ኲናትን ንዝኾነ ኣካል ከም ዘየርብሕ ዝጠቐሰ መንግስቲ ቻይና፣ ኩሎም ወገናት ሚዛናውን ዕጉስን ፖሊሲ ብምኽታል፣ ነቲ ግጭት ዘጋድድ ስጉምቲ ወጊድ ክብሉን ካብ ቁጽጽር ወጻኢ ከይከይድ እጃሞም ክገብሩን ተማሕጺኑ ኣሎ። ተጠቃምነት ኒክሌሳዊ ኣጽዋር ኮነ ምዕባለን ምጥቃምን ባዮሎጂካዊ፣ ኬሚካላውን ኣጽዋር ኣብ ትሕቲ ዝኾነ ህሞት ተቐባልነት ከም ዘይብሉ እውን መንግስቲ ቻይና ኣፍሊጡ። ኲናት ዩክሬን ካብ ዝውላዕ ሎሚ 24 ለካቲት ዓመቱ ኣቑጺሩ ኣሎ። ሰሜን ኮርያ ሎሚ 24 ለካቲት ስትራቴጂካዊ ክትብል ናይ ዝጠቐሰቶ ኣርባዕተ ክሩዝ ሚሳይላት ፈተነ ኣካይዳ። እቲ ሚሳይላት ልዕሊ 2000 ኪሎ ሜትር ድሕሪ ምውንጫፉ ኣብ ምብራቓዊ ማያዊ ግዝኣት ሃገሩ ከም ዝዓለበ ዝጠቐሰ መንግስቲ ሰሜን ኮርያ፣ ንዓቕሚ መልሰ መጥቃዕትታት ሰራዊት ሃገሩ ዘጉልሐ ምዃኑ ገሊጹ ኣሎ። ሰሜን ኮርያ ኣብ ዝሓለፈ መዓልታት ተኸታታሊ ፈተነታት ዘመናዊ ኣጽዋር ከም ዘካየደት ይፍለጥ። እቲ ፈተነታት ቀጥታዊ መልሰ ግብሪ ናይቲ ኣሜሪካን ደቡብ ኮርያን ብ22 ለካቲት ዘበገስኦ ኒክሌሳዊ ኣጽዋር ዘጠቓልል ሓበራዊ ወተሃደራዊ ልምምድ ምዃኑ እዩ ዝሕበር። ኣሜሪካን ደቡብ ኮርያን ብወገነን ከም መልሰ ግብሪ ናይቲ ሰሜን ኮርያ ዘካየደቶ ፈተነ ሚሳይላት ብዓርሞሽሽ ደብደብቲ ነፈርቲ ዝተሰነየ ሓበራዊ ናይ ኣየር ልምምዳት ከም ዘካየዳ ይዝከር። እዚ ልምምዳት እዚ ንምትፍናን ሓውሲ ደሴት ኮርያ ናብ ሓደገኛ ኣንፈት ይመርሖ ከም ዘሎ እዩ ዝግለጽ። ብ24 ለካቲት ብማዳጋስካር ገይሩ ናብ ወሰናስን ሞዛምቢክ ዝተጸግዐ ህቦብላዊ ማዕበል ፍሬድ ሰብኣውን ንዋታውን ክሳራታት ከም ዘውረደ ተቓሊሑ። ምስቲ ባህርያዊ ሓደጋ ብዝተኣሳሰር ልዕሊ 78,000 ዜጋታት ብኣሉታ ተጸልዮም ከም ዘለዉ ዝጠቐሱ ሰብ መዚ ሲቪላዊ ድሕነት ማዳጋስካር፣ ብውሕዱ ሸውዓተ ሰባት ከም ዝሞቱን ኣብ ልዕሊ ኣባይትን ትሕተ ቅርጽን ዕንወት ከም ዘውረደን ገሊጾም። እዚ ከምዚ ኢሉ እንከሎ፣ መንግስቲ ሞዛምቢክ በቲ ባህርያዊ ሓደጋ ዝወርድ ዕንወት ንምንካይ ወደብ ቤራ ስርሑ ደው ከብል፣ ከምኡ እውን ዜጋታት ናብ ውሑስ ከባቢ ክጉዕዙ ጸዊዖም ኣለዉ። ማዕበል ፍሬድ 130 ኪሎ ሜትር ኣብ ሰዓት ብዝሕንበብ ንፋስ ተደፊኡ፣ ብ21 ለካቲት ኣብ ደሴታዊት ሃገር ሞሪሸስ ኣብ ዝበጽሓሉ ሰብኣውን ንዋታውን ክሳራታት ከም ዘውረደ ይዝከር። ኣብ ደቡባዊ ምዕራብ ህንዳዊ ውቅያኖስ ካብ ወርሒ ሕዳር ክሳብ ሚያዝያ ኣብ ዘሎ እዋን ብውሕዱ 10 ሓደጋታት ህቦብላዊ ማዕበል ከም ዝኽሰት ጸብጻባት የነጽሩ። ኣብ ሰፊሕ ክፋል ኣሜሪካ ተኸሲቱ ዘሎ ብርቱዕ ቀዝሒ ዝዓብለሎ ኩነታት ኣየር ብዝጠንቁ ምቁራጽ ሓይሊ ኤሌክትሪክ፣ ምስራዝ በረራታት፣ ምዕጻው ቀንዲ መስመራት ጽርግያን ትካላት ማሕበራዊ ኣገልግሎትን ከም ዝዛየደ ተገሊጹ። ናይ ኣስታት 1 ሚልዮን ዓማዊል ቀረብ ኤሌክትሪክ ክቋረጽ እንከሎ፣ ኣብያተ ትምህርቲ ዝርከቦ ብርክት ዝበለ ትካላት ማሕበራዊ ኣገልግሎት ከም እተዓጽወ ዝጠቐሱ ጸብጻባት፣ ሓያሎ ክፍላተ ሃገር ህጹጽ ናይ እዋን ሓደጋ ድንጋጌ ምዋጀን ሓቢሮም። ኣማኢት በረራታት ምስራዙ ድማ ኣሽሓት ተጓዓዝቲ ኣብ መዕርፎ ነፈርቲ ተዓጊቶም ኣለዉ። ኣብ ገለ ከባቢታት ክሳብ ኣሉታ 35 ዲግሪ ሴንቲግሬድ ዝበጽሕ ብርቱዕ ቀዝሒ ብምምዝጋቡ፣ ዜጋታት ክስዕብ ካብ ዝኽእል ጥዕናዊ ጸገማት ንምክልኻል ጥንቃቐ ክገብሩ ጸዊዖም። እቲ ሕማቕ ኩነታት ኣየር ነዚ ሰሙን ዝቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ ጸብጻባት ሜትሮሎጂ የነጽሩ። ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ራብዓይ ምዱብ ኣኼብኡ ኣቃኒዑ። ኣብ ምምሕዳር ከባቢ ዓድ ዑመር ንኡስ ዞባ ተሰነይ ዘጋጠመ ባርዕ ሓዊ ኣብ ጫካታት ጉድኣት ኣውሪዱ። ኣብ ንኡስ ዞባታት ደቡብ ገስጋስ ትምህርቲ ንምሕያል ዝሕግዝ ርክባት ተኻይዱ። ፕረዚደንት ደቡብ ሱዳን ብግጭት ሕድሕድ ዝተሰደዱ ሚልዮናት ዜጋታት ክምለሱ ጸዊዑ። መንግስቲ ናይጀርያ ብእዋን ፕረዚደንታውን ባይታውን ምርጫታት ናይ መሬት ዶባት ክዕጾ ትእዛዝ ኣመሓላሊፉ። ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ክግበር መንግስቲ ቻይና ጸዊዑ። እምበኣርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ሽዑ ንወጻኢ ናብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።